ሰላማት። ኣብ ናይ ሎሚ መደብና 4 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? 14 ሚልዮን ዶላር እኳ እዩ ዘለና ኣነ። ምስ ኤርትራ ግጭት ዝጀመርና ወይ ዘባእሰና ምኽንያት ቀይሕ ባሕሪ ዘይኮነሲ ኣብ ግዜ ኲናት ናይ ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካባኹም ዝፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹም ሰብስክራይብ ምግባር ኣይንረስዕ። ንኸላ መደብና። ኩሉ ዝሓሰብካዮ ኣይተውፅኣዮ። ኩሉ ዝሓሰብካዮ ኣይተውፅኣዮ። ምኽንያቱ ሓሳብ ናትካ እዩ፣ ቃላትካ ግን ናይ ሕብረተሰብካ እዩ። ምስ ወፀ እቲ ቃላት ዋጋ ከኽፍለካ እዩ። እሞ ቅድሚ ዘረባ ምዝራብካ እዚ ዝሓስቦ ዘለኹ ከውፅኦ እንተኾይነስ ሓቂ ድዩ? ሓቂ እዩ ኸ? ግዜኡ ድዩ ኸ ከምዚ ኢለ ክዛረብ? ጠቕሙ ንዓይ ነቲ ሕብረተሰብከ ከመይ ኢለ ከቕርቦ? እቲ ትብሎ ጥራይ ኣይኮነን፣ ከመይ ትብሎ ድማ ወሳኒ። ጭቡጥ ድዩ ዘረባ? ኣድላይ ዲኸ? ሳልሳይ፣ ሃናጺ ድዩ ንዓይ ወላ ንኻልኦት? ስለዚ እንታይ ክብለኩም ደልየ፣ እቲ ትሓስቦ ደጋጊምካ ሕሰቦ። ኣብ መወዳእታ ቅድሚ ምውፅኡ እውን እዚ ዝበልናዮ ነጥብታት እንተ ተኸቲልካ ነብስኻ ኣይትጎድእ፣ ሕብረተሰብካ ድማ ኣይክትጎድእን ኢኻ። ኣነ ክጅምረልኩም ንዝኾነ ሰብ ዶ ክላኸፍ? ነዚኣ፣ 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 ነዚኣ። ኣታ፣ የይ። ኣታ ንዓኻ እንዴ? ኣላ። እዚ ዓርከይ። እንታይ ኢኻ ትብል ዘለኻ? እንታይ ኢለ ድየ? እንታይ ኢለ ትብል ኣለኻ? ዋላ ኣፍካ ኣይዛረብ፣ ብውሽጥኻስ እንታይ ትብል ኣለኻ? ዋላ ሓደ። ዋላ ሓደ? መዓት ሓደ ሓደ ከውፅኣልካ ኢኻ ውሽጥኻ። ኣታ ንዓስከ። ኤኣይ ድዩ? ኤኣይ ደኣ ተፋርዮም ድዮም ኣብዚ ዓዲ ወደይ? በዚ ቅድመይ ሓደ ሰብ ክኸይድ ጸኒሑ ገለ ኣይረኣኻዮን? ኣነ። ሽት፣ ንስኻ ደኣ ኤኣይ እንዲኻ። ሰብ እምበር ሰብ። ከምዚ ጎልፎ ዝገበረ ኮይኑሲ፣ ከምዚ ክዳን፣ እወ፣ ከምዚ ክዳን ዝገበረ። ዘይበልበላይ ጨቢጠ ማለት ድዩ ደኣ ድኸውን ደሎ? ምስ ኤሌክትሮኒክ ደኣ ባእሲ ኣሎ ድዩ? በዚኢታት በል ክርእዮ ደሓን ዝሓወይ። እዋይ፣ እዋይ። ዶንት ጃጅ አ ቡክ ባይ ኢትስ ከቨር። ቀጢን ኢልካ ተመን ኣይትርገጽ። ሓፍ ከይበላ ቋቋ በላ። ሰሳሕ ስድረ ሰቢሓ ሰብ ኣምሲሓ። መን መን ይሕዝካ? ኣይ፣ ኣይ። ተፈንዮም ኣለዉ ብዛ ዓዲ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክትሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢሉኒ። ንመዘን ንብል ኣለና፣ ንመዘን፣ ንመዘን። ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ከማልዲ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ እዩ። ካብ ገዝኡ ወጺኡ ሓዲሩ ዘይፈልጥ፣ ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ኢኻ። እሾኽ፣ ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኒ፣ ጀማል እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር፣ ከም ዝመጽእ ድዩ ዝረኣየካ ዘሎ? ባባ ኣብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ምስ ኤርትራ ግጭት ዝጀመርና ወይ ዘባእሰና ምኽንያት ቀይሕ ባሕሪ ዘይኮነሲ፣ ኣብ ግዜ ኲናት ናይ ትግራይ ሰራዊት ኤርትራ ኣብ ልዕሊ ህዝቢ ትግራይ ግፍዕታት ይፍጽም ስለ ዝነበረ፣ ንሕና ኸኣ ንዕኡ ምቕባል ስለ ዝኣበና እዩ ምስ ኢሳያስ ባእስና ጀሚሩ ብምባል ሎሚ ኣብይ ኣሕመድ ካብ ዝሃቦ መግለጺታት ድሮ ኣዛራቢ ኮይኑ ኣሎ። ሎሚ ንቀዳማይ ሚኒስተር ኣብይ ኣሕመድ፣ ዶክተር ኣብይ ማለት እዩ፣ ካብ ኣባላት ቤት ምኽሪ ተወከልቲ ህዝቢ ብዙሕ ሕቶ ቀሪቡሉ ነይሩ። ገለ ካብቲ ዝቐረበሉ ድማ ብዛዕባ ናይ ኢትዮጵያን ብዛዕባ ናይ ኤርትራ ናይ ትግራይ መብርሂ ሂቡ ኣሎ። ገለ ካብቲ ብዛዕባ ኢትዮጵያ ዝበሎ፣ ኢትዮጵያ ኣብ ዓለም መበል ካልኣይ ዩኒቨርሲቲ ኣርቲፊሻል ኢንተሊጀንስ ትሃንጽ ኣላ ብምባል ናይ AI ዩኒቨርሲቲ ይሃንጹ ከም ዘለዉ ሓቢሩ። ኣብ ዝቕጽል ዓመት ኢትዮጵያ ካብ ኤክስፖርት ሶላር ጥራይ 900 ሚልዮን ዶላር ኣታዊ ንምርካብ ተሊማ ከም ዘላ ሓቢሩ። ካልእ ናይ ኢትዮጵያ መገዲ ኣየር ኣብዚ ዝሓለፈ 6 ወርሒ ልዕሊ 10.2 ሚልዮን ሰባት ከም ዘጓዓዓዘ ሓቢሩ። ተወሳኺ ኣብዚ ዝሓለፈ 6 ወርሒ 999 ሚልዮን ኩንታል ምህርቲ ተሓፊሱ ከም ዘሎ እውን ሓቢሩ። ካልእ ብዛዕባ ግድብ ኣባይ ድማ ኢትዮጵያ ንዕኡ ክትሃንጾ ክትሰርሖ ከላ ዋላ ሓንቲ ብር ካብ ዝኾነ ርዳእታ ከም ዘይተቐበለት ብጻዕሪ ኢትዮጵያ ከም ዝተሰርሐ እዩ ሓቢሩ ማለት እዩ። ብሓፈሻ ብዛዕባ ናይ ኢትዮጵያ ብዙሕ ነገር እዩ ተዛሪቡ። ነቶም ነዊሕ ምክትታል ዘይትፈትዉ ብምባል ኣሕጺረ ከርድኣኩም ብምባል እየ እዚ ኣቕሪበዮ ማለት እዩ። እቲ ምሳና ምትሓሓዝ ዘለዎ ግን ሓደ እቲ ኢትዮጵያ ቀይሕ ባሕሪ ግድን የድልያ ምዃኑ ሕጂ እውን ደጊምዎ ኣሎ። ቀይሕ ባሕርን ኢትዮጵያን ንዘለኣለም ተነጻጺሎም ክነብሩ ኣይክእሉን እዮም ብምባል እውን ሓቢርዎ ኣሎ። እቲ ድሮ ኣዛራቢ ኮይኑ ዘሎ ግን ኣብ መጀመርያ ከም ዝሓበርክዎ ናይ ንሕናሲ ንኤርትራ ቀይሕ ባሕሪ ስለ ዝሓተትናያ ዘይኮንና ተባኢስና፣ ንሕና ምስ ኤርትራ ዝተባኣስና ኣብ ግዜ ኲናት እዩ። ከተማታት ናይ ትግራይ ክንሕዝ እንከለና ንሶም ብድሕርና ኣትዮም ሰራዊት ኤርትራ ዝፍጽምዎ ዝነበሩ ዕንወት እዩ ንዓና ምስኦም ከም ንበኣስ ጌርና። ናብ ኤርትራ እውን ልኡኻት ሰባት ሰዲድና እዚ ትገብሮ ዘለኹም ኣቋርጽዎ ንብል ኔርና ኢና። ኣብ ኣኽሱም ሰባት ክጭፍጨፉ ከለዉ፣ ኣብ ሽረ ክዓኑ እንከሎ፣ ትካላት ኣብ ዓድዋ ክዓኑ እንከሎ፣ ብሓፈሻ ሰራዊት ብዙሕ ግፍዕታት ክፍጽም እንከሎ ግደፉ ንብሎም ስለ ዝነበርና፣ ውዕል ፕሪቶርያ ምስ ፈረምና ድማ ስለምንታይ ውዕል ፕሪቶርያ ናይ ሰላም ትፍርሙ ኢሎም ምሳና ኤርትራ ባእሲ ጀሚራ ኢሉ ዝሃቦ ርእይቶ እዩ ድሮ ኣዛራቢ ኮይኑ ዘሎ። ካብዚ ንላዕሊ ተደሊኹም ምሉእ ትሕዝቶ ብትግርኛ ኣብ ዩቱብ ገይረ ኣለኹ። ኣብ ዩቱብ ረእይዎ ማለት እዩ። ኣብዚ ዝሃቦ እሱ ዘለኩም ርእይቶ ሃቡ ኢኹም። ተርጒመ ዘቕረብኩ ግን ላይክ ኣይትረስዑ ኢኹም፣ ፎሎው ምባል ከኣ ኣይትረስዑ። ኣየሳእነና። ነሽነሽ ካብ ሃገረ ጀርመን የቐንየለይ። እዛ ክዳን እዚኣ ቀይራ። ከምዚኣ ኢልካ ምሳይ ትኸይድን ኢኻ። መዓስ ተኸዲነያ ነይረ ድየ? እንድዒ፣ ኣብዚ ወርሒ እዚ ግን ጌርካያ ነይርካ። እንታይ እሞ ቅድሚ ወርሒ? ኣነ ከማረ እየ ዝፈትዋ። ኣነ መቸም ዘረባይ ከም ተኽብረለይ እንድየ ዝፈልጥ፣ ቀይራ ጥራሕ። እንተዘይኮይኑ ከዓ ንምሳኻ ኣይከይድን እየ። ውይ፣ ኣቲ በጃኺ ኢለኪ ምቅያር ገለ ሰልችኒ ኣሎ። ደሓር ከ ናይ ቅድሚ ወርሒ ገለ ዘኪርክስ እንታይ ዓቢ ነገር ኮይኑ እዩ በጃኺ ኢለኪ። ዋ። ስምዓኒ እሞ፣ እዞም ናይ ጁባ ኣዕሩኽትኻስ ቅድሚ ወርሒ እዛ ክዳን እዚኣ ተኸዲንካ መፋነዊ ጌርካሎም። ሕጂ ኸዓ በጺሖም ተመሊሶምስ በዛ ክዳን እዚኣ ክትቅበሎ? ኣቲ ከመይ ዓይነት ሰብ ኢኺ በቃ? ነዚኣ ሕጂስ ተጣቢብኪ ከመይ ገይረ እየ ዘጽልኦ ገለ ኢልኪ ሓሲብኪ ምሽ? ኣነ ግን ኣይዘከርኩዎን። ኣይኮንኩን ማቲ፣ ኣብኣ ወሪሑ ከይብልካ ኢለ እየ። መቐጸልታ ናይታ ምሸት ከይትመስሎ። እውይ፣ ኣቲ ከመይ እዩ እዚ ርእስኽን? ውይ! ዋ! ከምኣ እያ። ኣቲ ንዕባ በጃኺ ስለ ዝገይር ንዕናይ ንኺድ ይኣኽለኪ። ውይ! ኣጋጊኻኒ ከማን። ቤብ፣ እንታይ ኢኻ ኾንካ? ኣነ ተረጋጊአ ክወጽእ ከም ዝደሊ እንዳፈለጥካ ተኾንካ ተርብሸኒ ኣለኻ። እሞ ልዕሊ እዚ? እዋ፣ እሞ ኺድ እንዶ፣ ከርክበካ እየ ኣነ። ኣበይ? ናበይ ክሓልፍ? መቸም ክብረት ዝበሃል የብልክን። ኣነ ኣብኡ ኮፍ ኢለ ከለኹስ ንስኺ ጢልጢል እንዳበልኪ ክትመጺ። ከምኡ ዝበሃል የለን። ቀልጥፊ እዚ ከይደ ራበኽዎ ከለኹ። ውይ! እንታይ ኢኻ ኾንካ ወደይ? ሎሚ መዓልቲ ብምፍርራሕ ወዲእካኒ። በቃ ሕራይ ወዲኤ እየ። በቃ ንዓ ጨና ምረጸለይ። ከምዚ መናውሒ ግዜ ገለ ጥራሕ እዚኣ ሓሲብክያ ከይትኾኒ። ዋ፣ ማቲ፣ ከምኡ ኣይኮንኩን እንድየ ሓሲበያ። ትሕጎሰለይ መሲሉኒ እየ እምበር ደሓን ጸገም የለን፣ ባዕለይ እኮ ክመርጽ እኽእል። ስምዕኒ፣ ምሳይ ትወጺ ክሳብ ዝሃለኺ፣ ኣነ ዝፈትዎ ነገራት ጥራሕ ክትገብሪ። እንታይ ዓይነት ቆርበት ሓርገጽ እዩ ዘለኪ? ንዕናይ እስኪ በጃኺ ኢለኪ። እሞ ብሓንቲ ጨና እኮ ልብና ተዓጽዩ። ዋ፣ ለውጢ ዘይብሉ? ለውጢ ትፍተዊ። ቀልጥፊ ርክብኒ ንታሕቲ ኣለኹ። ኣቦኻ ንዓኻሲ ነደየ ልዕሊ ኣዴኻ ዝርኢ ተዝብል ትርድእኻ ከም ቶማስ እንታይ ይስምዓካ? ትርድእኻ ነዴኻስ ነደየ ኣነ ልዕሊ ኣዴኻ ዝሪኣ እንተዝብለካሲ እንታይ ይስምዓካ? ብጣዕሚ ጌጋ እምበር ስምዓካ ከቢድ ስምዒት። እወ፣ ሕጂ እንታይ ይብለካ ኣለኹ ቶሚ ሓወይ? ንሕና ኣንስቲ ስለ ዘይብልና ምናልባት እቲ ናይ ኣደ ነገር እኸብደና ኣሎ። መብዛሕትኡ ተሪኢኻ እዚ ሓሳብ ከነልዕል ከለና ዝወለዱ ኣዕሩኽትና ኣብቲ ናይ ሸው ቦታታት ዝነበሩ ደፊሮም ከምዚ ናተይ ናትካን ኣይዛረቡን እዮም። ሓዳር ዝገበሩ እንደበሉን ኣይዛረቡ ኣይነበሩን። ምኽንያቱ እታ ናይ ሰበይቲ ቦታ ግደፎ ብኻልእ ነገር እቲ ኣብ ቤት ዘለዋ ውሉድ ምስ ወለድካ ካብኣ ዘሎ ነገራት ይኸብዶም ነይሩ ካብቲ ናይ ኣዲኦምን ናይ ገለን። ትርደእና ቶሚ ሓወይ? ሕጂ ወላ ብመጽሓፍ ቅዱስ ደረጃ ደሓር ሓንቲ ጥቕሲ ከርእየካ እያ ባይብል ኣብ ዘፍጥረት ደላ ስቕ ኢላ ኩሉ ሻዕ ተገርመኒ ጥቕሲ ኣላ ገለ ከከሓስባና። ኣነ ቶሚ ሓወይ በዚ ክገልጸልካ ዝጸናሕኩ መንገድታት ቀዳምነት ኣለዎ ናይ ሰበይቲ ኢለ ዝሓስብ። ሓደ ስጋ ክብል ከሎ ኣብ ኤፌሶን ባይ ዘ ወይ 5:28 ደላ ጥቕሲ ከነንብባ ኢና። ኣምሓርኛ ክትቅየር ከላ ንሰበይቱ ዝፈቱ ርእሱ እዩ ዝፈቱ እዩ ድብል። እያ፣ ሰብ ርእሱ ስለ ዝኾነት እሳ ባዕላ። ትኽክል፣ በቃ እሳሲ ሓደ ነብሲ እያ። ንኻልእ ቶሚ ሓወይ እንታይ ድመስልካ? ከም ነብስኻ እዩ ድብል። ንብጻይካ ከም ነብስኻ፣ ኢቭን ንስድራኻ ከም ነብስኻ እዩ። እሳ ግን ነብስኻ ባዕላ እያ። ትርድእ ኣለኻ? ስለዚ መበገሲ ሕለዩ ወይ ኣፍቅሩ ክብል ከሎ እኮ መበገሲ ዝገብረልና ኣሎ። ከም ነብስኻ እዩ ድብለና ኣሎ። እሳ ግን ቅድሚ እቲ ከም እያ ደላ። ነብሲ እያ ንባዕላ። ስለዚ ፕራዮሪቲ ኣለዋ እሳ ኢለ እየ ድኣምን ኣነ ቶሚ ሓወይና። ኣብዚ ትውስኾ ነገር ተሃልየካ። ሄሎ፣ መን ክብል? ኣነ ናዙ። መን ንስኻ? ዋ፣ ብድምፂ ኣይላለኽን? ሶሪ፣ ኣይለለኹኻን። ኣነ ሓየለ ቤቲ። ኣቲ ታጊ ሓይለውኒ። ሕማም ዓይኒ። በጃኻ ሕጀልና ናብዚ ምጻእ በልዮ። ኦ፣ ነዚ መንጠሪ ብጥፍጣፍ ጌሩ ገጽና ሓጽበና ደሊኻ። ሃሎ ናዙ፣ ኣለኹ ዶ? ተቐበለይ በጃኺ። እንታይ ደሊኻኒ? ዋ፣ እንታይ? እንታይ ደሊኻኒ ደኣ? ክነዕልል ደልየኪ። ብዛዕባ እንታይ? ኣና ሓየሎም ዶ? እንታይ ደኣ ትላገጽለ? ላግጺ ከምኡ ድዩ? ከመይ ደኣ? ደሓን፣ ደሓን፣ ደሓን። ሕጂ እሞ እንታይ ኢኻ ደሊኻኒ? ክንዕልል እምበር እንታይ ደኣ? ክስታይ ከኣ ደልየኪ ነይረ። እዚ ነዛ ቁጽሪ ሞባይል ሓዝያ ኢኺ። ናተይ ሞባይል እያ። ሓዳሽ። እውይ፣ ሓዳሽ ሞባይል ገዚእኻ? እወ፣ ትማሊ። እውይ፣ ፈጢሩለይ። እሞ መጀመርታ ንዓይ ደዊልካለይ? ከመይ ደኣ? እፈትወኪ እንድየ። ሓፈርኩ። ንመን ኣዴኺ ክትትስሕቂ? ኣቲ ንዓኺ እንድየ። ስማዕ ኣታ ህጉሬ፣ ድሕሪ እዚ ሕጂ ተንከስ ኢልካ ናብዛ ሞባይል ከይትድውለለይ። ህጉሬ? እወ፣ እታ መንጠሪ ሃጌ ተደሊኻ ኪድ ኣራዊት ክበሃሉለ። እሞ ሕጂ ገንዘብ ናይ ትቡናን ኢኹም? ኣቲ እንታይ ኢኺ ኣይትቡናን ዲኹም ኣይትቡናን ዲኹም ትብልኒ? ሓወቦኹም ገይሹ እዩ ቀብሪ ከይዱ ኣሎ እብለኪ ኣለኹ። ተወሳኺትለይ ዶ ወጣሽ? ጉድ እምበር ረኺበ። ዋ፣ ንስኺ ደኣ እንታይ ብርኪ ትረኽቢ? ንሕና እንዲና ብገዛእ ገንዘብና ተዋሪድና ዘለና። ዋ፣ ንሕና በድኣ ጓለይ ንዓኻትን ክንኣሊ ተዋሪድና ዘለና፣ ትንፋስና ዝሞለቕና። መን እሞ ልዕልና ኢሉ ለሚኑኩም? ኣዴኽን፣ ባዕላ መብራት ኣዴኽን ኢላትና እምበር ንሕና ዶ ኢልናያ ኢና? ኣዴና ደሞ ብሎሚ ጽባሕ ጡቕ ኣብሉኒ ኢላትኩም እያ። ዋ፣ ንሕናስ ብሎሚ ጽባሕ ጡቕ ኣቢልናክን ንፈልጥ? ንሕናስ መታለልቲ ኢና ትደፋር? ኣየንቲ መዓልቲ እሞ ከየመላለስኩም ሂብኩምና ትፈልጡ? ብማዕዶ ክርእየካ ከለኹስ ባህጊ ምሉእ ብምሉእ ተማልእ ተባዕ ሰብኣይ ገለ ገይረ እንደ ዝሓስበካ ነይረ። ናብ መምጽኢ ክትረሓ ትብል። ካት እንዴ? እንዴ ኣወቃካ። ገለ ቃሕ ይበልኩኻ እንዴ? እንታይ ቃሕ ዘብል ስለ ዘለኪ ኢኹም ቃሕ ክትብልኒ? ክትፈልጢ፣ ጌና ክርእየኪ ከለኹ ክፋእክን ተንኮልክን ስለ ዝረኣየኒ ብጣዕሚ እየ ዝጸልኣኪ። ችድ! ኣየ ንስኻ ኣየረብሽ እኮ። እዚ ሕጂ ትስሕቕዮ ዘለኺ ናብ ንብዓት ዝቕየረሉ ነዊሕ ኣይኮነን። ንብዓት ደይኮነ ደም እውን ንኣዒንትኺ ኣየጽርዮን እዩ። ንሱስ ደሓን፣ ንስኻ እውን ዝብኢትካ ዘሎ ሓጢኣት ኣይጸርን እዩ። ግዳ፣ እዚ እዚ ዝሓዝካለይ ኣካለይ ነዊሕ ኮይኑ ናፊቐካ ኣለኹ። ሎሚ ምሸት ግድን ግድን ንገዛ ትመጽእ። መንፈሰይ ተረቢሹ ብሰንክኺ ዘይርጉእ ኮይኑ ህይወተይ። ካብ ዘለኽዎ ዝኸፍእ ስለ ዘየለ ኣይመጽእን እየ። እቲ ክትገብርዮ ትኽእሊ ግበሪ፣ ሓራይ? ቃለይ ከም ዘይዓጽፍ መቸም መብጽዓ ኣለኒ። ሚካል ስለ ትፈልጣ ግድን ትመጽእ። ዋይን ከኣ ተማላእ። ዋይን ቃሕ ኢሉኒ ኣሎ። ዋይን ተሰትየ ከመይ ከም ዝኸውን ትፈልጥ ኢኻ ምሽ? ስዲ። እንታይ? ሶሪ። መጥቼ ላቅፍሽ ነበር ለካ እንትን ላይ ነሽ። በቃ፣ ሓራይ። ቻው። ሰላም፣ ሰላም፣ ማዙ። ሰላም ድዩ? ከመይ? ኩሉ ደሓን? ቤላ፣ ቤላ፣ ፌንስ እንድያ ኣሲላ ተስሓቐና ሳክት ንጻወት ኣለና። እወ፣ ትጻወት እሞ እንታይ ትግበር? ቆልዓ እንድያ። ቆልዓ ክንደይ ድያ ዕድመኣ? ክንደይ? 19 እኮ ቆልዓ እዩ። ያ፣ 19 ድያ ቆልዓ፣ ሓቅኻ። ስኢልና፣ ሃዝራጥ፣ ወዲ ሃዝራጥ እንዳበልና ስኢልና ንጻወት ኣለና። ባይ ማሚ። ኦሆ፣ እታ ኦይ። ተጋጊና ኣለና። ኦይ፣ ኦይ፣ ኦይ። ተጋጊና። ማሚ is listening, no? ኣዲ ኣና ሰምዐታ ኢኻ ትብላ። ሕጂ ሃዝራጥ ማለት እንታይ ማለት እዩ? እንድዒ እታ ፈሊጠ እንታይ ድዩ? ሃዝራጥ እንታይ ማለት እዩ? ሃዝራጥ? ሃዝራጥ ግጃፍ ማለት እዩ። ጽናሕ ትመጽእ ኣሎ። እንታይ ኮንካ? እንታይ ማለት ሃዝራጥ? እንታይ ኮይነ? እንታይ ግጃፍ ማለት፣ ሃዝራጥ ግጃፍ ማለት እኮ እዩ። ጸርፊ ኣይኮነን እዚ ከዓ። ግጃፍ ግጃፍ እንድያ። ግጃፍ ማለት እኮ፣ ግጃፍ ማለት እኮ ሃዝራጥ። ኣንተ ኣኸለ ግደፍና ብሎ፣ ክንደይ ክንሓስብ፣ ንሓስብ ባዕልና፣ ካልእ ሓሳባት ኣለና፣ ካልእ ሓሳብ፣ ካልእ ሓሳብ መፂ ተጋሩ ደቂስና እኮ። የንሰይ። እንታይ ድዩ? እንታይ እንቲ? እስካ are you gonna tell mom that I fart? Thank you, thank you. I'm sorry, I'm sorry, sir. I'm sorry, sir. I'm sorry, sir. What happened? ኣደይ ትቀትለኒ because of you? ትደሊ? Why? እንታይ ድዩ? ሃዝራጥ እኮ ጸርፊ ኣይኮነን እኮ። ሃዝራጥ ማለት እኮ ፋርት። ግጃፍ። What? ወፋት፣ ወ። ወ፣ ኣደይ፣ the video see, I'm dead. I'm gone. እሞ ንስኺ እሞ ሃዝራጥ እንድኺ ኖርማል ድዩ? ሃዝራጥ፣ ሃዝራጥ ናትክን ኣልሂበኪ። ኧረ ሸላ። ሃዝራጥ እንዳበልና ንጻወት ኣለና እኮ ኢለ። ካልእ እኮ ኣይኮንኩን ኢለ። ሃዝራጥ እንዳበልናስ ንጻወት ኣለና። ከምኡ ዶ ኣይኮነትን ኢለ። እንታይ ኢለ? ያ፣ ተተጋጊና፣ ካ ተጋጊና በሉ። ኧረ ስቶፕ። ያ። ኣታ ገለ ኣለዋ እዛ ዓለም እዚኣ። ገለ ተሃላሊኹ ኢለ ዝበንካ በቃ፣ ገለ እንድዒ እያ። ደሓን ንዕልል እሞ፣ ቬኑሰይ፣ እቲ ፍቕረይ ተረደለይ ደሓን ንስኻ ኸኣ። እንታይ ፍቅር፣ ሕማቅ። እንታይ ፍቅር? እስካ two heart, three heart? ኣንቲ ቬኑስ፣ ንዓኹ እኮ ንሆላንድ እኮ ንዓኹ ከምፀኪ። ኣይመጽእ፣ ኣይመጽእ። ይህ እንታይ ኮንኪ? ከዘውረካ ክትመጽኺ? ኣይመጽእ። ኣቲ ቬኑስ፣ ኣነ እኮ ናይ ኤርትራ ኪንግ ክኸውን ደልየ ዘለኹ። ናይ ኤርትራ ተረዳኽኒ? እሳ ጃና ኣይትኾኒ። I'm America queen too. እስካ ናብ ኤርትራ ኪንግ። እሞ ንስኺ መጺኺ ምሳይ ተዘናጊዕኪ፣ ኣዛውረኪ እዛ ዓድታት፣ ኣዛውረኪ ፍረሸ ሉፍት። እ? ኣታ ናይ ሆቴል ጥራይ ሒዙ መጺኡ እምበር ብለቓሕ ማዕረ። ኣየን ብለቓሕ? ዝኸይዶ ዝጸናሕኩ ጉዳይ። ኣብዚ? ኣብኡ ኸ ለቓሕ ኣሎ? ኣይረድ። ኣታ ኣነ ዶ ይሰምዓ ዘይብለይ? ዋ፣ ሕጂ ኸኣ እንታይ ይኹን? በቃ፣ ጽባሕ ተመለስ። ኣበይ ኢለ ገዛ ክመጽኣኪ? ኣበይ ዲኻ ረኺብካኒ ዘለኻ? ኣብዚ ጎደና። ኣብዛ ጎደና ጽባሕ ተመለሰኒ። ኣቲ ከይሓኹረኪ እስከ ስቱፒድ። ዋ፣ ስዲ፣ ተምጽኢ ኣሳረይ። እዋእ፣ ኣብ ማእከል ጎደናስ ክትሃርማ? ክትደፍር? ዘህርም ተጌራ ትጅፋዕዎ። በጃኺ ጉዐይ ዓይነይ ባዕልኺ ተረዳድኢ። መዓረይ ኣይድፍዕን ድዩ ዝብል ዘሎ? ክርእዮ እኳ እየ ጸኒሐ፣ ተጎኒፉ እኳ እዩ ጸኒሑ። ውይ፣ ከምኡ ምሓሸኒ መሓዛይ። እሂ፣ ብለቓሕ ድዩ ደልዩ? መዓረይ፣ ፍቕሪ ምስ ኩሉ ለቓሕ ዘይብሉ እዩ ስራሕና። ንኽንደይ ከምዚ ከማኺ ዝተጸገሙ ምዃነ ለቂሕና። ኣቲ ጉዕ፣ ለቓሕ ኣይኮንኩን ደልየ፣ ሕሳበይ ሃብኒ ዝብላ ዘለኹ። እውይ ፀሃይ መዓረይ፣ ጉዳይክ እንታይ ድዩ? ኣቲ ፋካ ኣውደኒ። ኣነ ኸኣ ሎሚ ሰራሕኩን ጽባሕ ምጸኒ እብሎ ኣለኹ። ምርዳእ እዩ። ኣይመጻክን እየ፣ ከይተጸልልኒ ሕሳበይ ጥራይ ሃብኒ። ዋ፣ ኣታ መዓረይ፣ ጸርጸር እሞ ኣይትበል፣ ቀስ ኢልካ ተረዳድኣና። ኢልክያ ክብለይ ዓይነይ ከተንኩርኒ፣ ስቱፒድ። እውይ ቅጭ፣ ፀሃይ ዓይነይ ክንደይ ድዩ ሕሳቡ? 45 ናቕፋ። እንታይ ዲኽ ገዚእክሉ? ዋ፣ እንታይ ደኣ ባንታ ኣሎኒ? ኣይኮነን። እውይ፣ ዳብል ስፖንጀር ከይትብልኒ ከይተጸልልኒ መሓዛ። ኣቲ ድራር ዓለም መኽሰብ ኩሉ ይኮነን። ቺዝ በርገር እያ ኣዚዛ። ዋ፣ እዝነይ ድዩ? ፀሃይስ ኣብ ጎደና በርገር ኦርደር ጌርኪ? ይሄ ጓይ፣ በርገር ኣይምልከተንን ድዩ? ዋ፣ ከምኡ ዘይበልኩ። ብዝኾነ ድራረይ፣ ዋ፣ የብለይን ትብለካ ኣላ፣ ጽባሕ ተመለሳ። ሓንሳብ እሞ ጓይ፣ ስምዒ እስከ ስኺ። ፋካ ዘይብልኪ ዲኺ በርገር ትእዝዚ? ታድረኪ መሲልኒ። ሎሚ ኸኣ ከሪዝኒ እምበር፣ ከምዚ ሕጂ ሰዓት እኮ ፋካ ንፋካ እየ ዝሕዝ ነይረ። ናቶም ኣየእትወንን እዩ፣ ሕሳበይ ጥራይ ሃብኒ። የብለይን እኮ እየ ዝብለካ ዘለኹ። ተደሊኻ ንሕብቦ። እንታይ ክነሕብቦ? እቲ ዓይነት በረድ እዚ ንሕብቦ ደኣ ንሕብቦ። ፀሃይ፣ ዘረባ ኣይትሓዋውስለይ። ዋ፣ ኣቲ ዝበረድ ጥራይ ኣይኮነን፣ እታ ፍርጅ ብዓባያ እዩ። ናይቲ ዘይከፈልክንስ ናይ ሆቴል ከኣ ተወሳኺ ክሳራ? ኣላ ጠበሽበሽ፣ ይትረፍ ንስኻ ሓንቲ ቺዝ ኣምጺኻ፣ ክንደይ ችክን ዘምጽኡ ከማን ሒቢቦም ይኸዱ ኣለዉ። ወረገይ ምስ 12 እንቃቑሖ። እሞ ሕጂ እንታይ? ወይ ኣቲ እዝስ ክሳብ ኣብቲ ዓራት ባዕለይ ከብጽሖ ይደሊ ግዲ። ኦ፣ ፀሃይ ዓይነይ። ኣቤት ድራረይ። ፀሃይ መኽሰበይ፣ ሕማቕ ከይዛረብ ሕሳበይ ሃብኒ። ንሕብቦ መዓረይ፣ እንተዘይኮይኑ ኣይትድከም ድራረይ። ፍቕሪ ምስ ኩሉ ምሕባብ ዘይብሉ። ከምዚ ከማኻ ለዋህ ዝወጸት ተካኣሉ። ለካሚኺ፣ ሓናቒኺ ይግበረልኪ ዝሓፍተይ። ኣሸጊርናካ ክብረተይ። ኣይትደቅሲ፣ ኣይትቕሰኒ መቐረት። ኣታ ንዓንዶ ግዳ ንሕብቦ ብዓራት። ዓይነት ክንከውን ማለት ዘይኮነሲ ክንከባበር ምእንቲ። ምሳሌ ሙሴ ሕጊ ሒዙ መጺኡ፣ ክርስትና ፍቕሪ ሒዙ መጺኡ፣ ምስልምና ኸኣ ሰላም ሒዙ መጺኡ እዩ ዝበሃል። ኩሎም ክገብርዎ ኣይከኣሉን ይኾኑ ምናልባት። ሕጂ ኩሉ እስላማይ ማለት ኣስላማይ ማለት ኣይኮነን፣ ኩሉ ክርስትያን ክርስትያን ማለት ኣይኮነን፣ ኩሉ እውን እዚ ኦሪት ዝኣምን ኦሪት ማለት ኣይኮነን። ምኽንያቱ ኩልናሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ፖሊስ ኣይመድለየን። ቁጠባ እውን ኣይምተረሓሓቕን። ምናልባት ሓደ ኣብ ዓቢ ነገር ንምሳሌ ንግሆ ንግሆ ካብ ፍራንሳ ንዓዲ እንግሊዝ ክቆርሱ ዝኸዱ ኣለዉ። ቁርሲ ናይ ዓዲ ናይ ጀርመን ጥዑም ኣይኮነን ኢሎም ብኣየር ገይሮም ንኒውዮርክ ከይዶም ንቁርሲ ዝኸዱ ኣለዉ። ምኽንያቱ እዚኣቶም ኣለዉ ከዓ ምሳሌ እዚኣቶም ሕጂ እቶም 300፣ 500 ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ ከምዚ ከማና ድማ መነባብርኡ ትሑሲ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ይመጽን እዩ። በበይኑ። እዎ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ እንድሕር ኣመስጊነ ክነብር እኽእል እየ። ማለትሲ፣ እዎ፣ እንታይ በሃላ እየ? ሳይንስ ኮንክሉዥን የብሉን፣ ኣይመዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ ኣይትኸይድን ኢኻ። ምኽንያቱ ኣብ ውሽጢ ሳይንስ ሳይንስ ክህሉ ይኽእል። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣላቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጸይ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ ስራሕ ደኣ መን ክርእየኪ? ወላ ሓደ መን ከይወስዶ። ደሓር ከኣ ንርእዮ ኢና ዘለና ጀስ ሓወይ። ኣብዚ ኮፍ ትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ወይ ኣታ ጆሲ፣ ዘይሎም መዓልቲ ዘይተራኸብና፣ ሰኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲኤ ከምጻልኪ ንዒ ኺዲ። ከስፊ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ናይ እስከ። ስምዕኒ፣ እንታይ ደለኪ ስራሕ ክገድፍ? ጫማ ክስፈ ጸኒሐ። ከተስፊ ወላ ክትወሪ? ኣቲ ጓል ዕዘበኪ ኣለኹ ንዓኺ። ኣታ ሰመረ ሓወይ ጫማ እየ ክስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር ሱዳ ንዓይ መጺኡኒ እዩ። ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰማይ? እንታይ ዘለካ ምስ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ። ኣታ ሰመረ እሞ ምስ የለ እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንዳበለኒ፣ እንታይ ደለኒ ምሳእ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። እዚ ዘለኒ 14 ሚልዮን ዶላር ከይበላዕክዎ ክመውትስ እንታይ ይበሃል? 14 ሚልዮን ዶላር እኮ እዩ ዘለና ኣነ። እ? ጣኒቆ እንተሞተ ሕጅስ ብጀካ ግጥሙ እንታይ ክገድፈላ እዩ ነዛ ዓለም? ወላ ሓንቲ። ጣኒቆ ዓርከይ ሕጂ ግጥሚ ጥራሕ እዩ ዘለዎ። ግጥሚ እንዳገጠመ ከሎ ክትትኮስ እያ መፂኦም ገጠር ከብልዎ ወይ ንዓዲ ዝገይሩ ክኸይድ እዩ። እዞም 14 ሚልዮን ዘለና እንታይ ክንከውን ኢና ሕጂ? ሕጂ እሱ እዩ ዘተሓሳስበካ ዘሎ እምበር በዓል ጣኒቆ ዳደይ ኣብ ወረቐት ዝተፃሕፈ ግጥሚ እዩ። ዋላ ምስኦም ሒዞሞም ክኸዱ ይኽእሉ እዮም ንሰማይ እንታይ ከይህልዎ ኢልካ ኢኻ። ጣኒቆ ሲ ብጀካ ጥዑማት ግጥምታት ኣለዎ። ካልእ ዋላ ሓንቲ። ተረዲእኩም ኣለኹም? ሕጂ እንታይ ክንገብር ኢና መሲልኩም? ናብዚ ታሕቲ ምእታው ኣይትሕመቑ ኢኹም ክብለኩም ኢለ። ኤሪትሪን ኣብ ኤሮጳ እንዳተቐመጥካ ናይ ኤሮጳ ኲናትሲ ከምዚ ዘይትንክፈካ እዩ ዝመስለካ ዘሎ። ዘይትንክፈካ እዩ ዝመስለካ ምሽ? በቃ በይንኻ በይንኻ ዓለም ኢኻ ትነብር። ሓፈል ሓፈል ወገነይ ተጠንቀቕ፣ ትሓስብ ኣለኻ ትጭነቕ፣ ደንበርበር ትብል ንኽትወድቕ። ትሕቴኻ ዘለዉ እሞ ኣስተውዕል፣ ሽዑ እንዳኣልካ ተመስገን ክትብል። ኣምቡላንስ ትሕምበብ ናይ ሓንቲ ደቂቕ ህይወት ከተድሕን፣ ብጎንኻ ትሓልፍ ኣላ፣ ንስኻ ግን ትጭነቕ፣ ትሓስብ፣ ተማርር፣ ትቕየም፣ ተስተንትን። ኣብ ከባቢኻ ዘለዉ ሆስፒታላት እሞ ብጽሓዮም፣ ኣብ ኣፈፈፍ ሞት ኣለዉ፣ ቃንዛ እናሳቐዮም። ስለዚ ያላ ተበራበር፣ ንስሊኦም እውን ጸሎትካ ግበር። ምሉእ እንከለኻ ኣይተማርር፣ ድሌታትካ የዕቢኻ ኣብ ጭንቀት ኣይትንበር። ተመስገን እምበር፣ ያላ ተበራበር፣ ጸሎት ግበር፣ ንስለ ስቓይ ዝነብር፣ ንሰማይ ክትጭብጥ ኣብ ሕልሚ ኣይትንበር። ግደፎ ምቕያም፣ ንነብስኻ ክትምሕር። ያላ ተበራበር። እዞም ኣሕዋተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ፣ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። Peace out።